እዚ አገልግሎት ድምፂ ሰላምና እዩ። አገልግሎትና ኩሉ ግዜ ምሽት ካብ 8 ፍርቃን ክሳብ ሰዓት 9 ሰላሳን ሓደን ሓፂር ማዕበል ይፍኖ ሎሚ ነፀብራቅ ህይወት ዝብል መደቢና ሒዝና ቀሪብና ዘሎና ሰላም ሰላም ካብ ልብና ኣዚና ነፍቀረኩም ኩልኹም ሰማዕትና ኣብ ዘለኹም ቦታ ሰላም ክርስቶስ ክበዝሓልኩም ናይ ልብና ፀሎት ምዃኑ እናገለፅና ሎሚ ድማ ሓውና ኣገልጋሎ ቆባ ስላሴ ካብ ህይወት ናይ ዘኬወሲ እንታይ ነባረ ሓቂ ንምሃር ይብለና ኣሎ። መጀመርታ ግን መዝሙር ዶ ክንሰምዕ? Asara haqafnu ካብ ዛንታ ናይ ዘኬዎስ እንረኽቦ ነባር ሓቂ ወንጌል ሉቃስ መበል 19 ምዕራፍ ካብ 1 ክሳብ 10 ዘሎ ክፍለ ጽሑፍ ከንብበ። የሱስ ኣብ ያሪኮ ኣትዩ በኣ ሓለፈ። እንሆ ዘኬዎስ ዝስሙ ሰብኣይ ነበረ። ንሱ ሓለቓ ተገውቲ እዩ፣ ሃብታም እውን እዩ። ንየሱስ ከዓ ኣየናይ ምዃኑ ክርእዮ ይደሊ ነበረ። ቁመቱ ሓጺር ስለ ዝነበረ ከዓ ካብ ብዝሒት ህዝቢ እተላዕለም ክኣልሰኣነ። ምሕላፉ በኣ ነበረ እሞ ቅድሚት ጐዩ ክርእዮ ናብ ሳግላ ሓኾረ። የሱስ ድማ ኣብታ ቦታ ምስ በጽሐ ኣንቃዓሪሩ ጠሚትዎስ፣ ዘኬዎስ ሎሚ ኣብ ቤትካ ክውዕል ይግባኣኒ እሞ ቀልጢፍካ ውረድ በሎ። ቀልጢፉ ወሪዱ ተሓጒሱ እውን ተቐበሎ። እዚ ምስ ረኣዩ ድማ ኣብ ቤት ሓጥእ ሰብኣይ ክውዕል ኣተወ ኢሎም ኵሎም ኣዕዘምዘሙ። ዘኬዎስ ከዓ ተንስኡ ንጐይታይ፣ ጐይታይ እንሆ ፈረቓ ጥሪተይ ንድኻታት እህብ ገለ ዝዓመፅክዎ እንተሎውን 4 ጽፍእ ፈድዎ በሎ። የሱስ ድማ ወዲ ሰብ ንጥፉእ ኪደልን ኬድሕንን እዩ ዝመጸ እሞ ንስኻ ኻ ወዲ ኣብርሃም ስለ ዝኾንካ ሎሚ ነዛ ቤት እዚኣ ምድሓን ኮነላ በሎ። ካብ ዛንታ ዘኬዎስ እንረኽቦ ነባሪ ሓቂ። እቲ ቐዳማይ ካብ ዛንታ እዚ ንረኽቦ ሓቂ ገጽ የሱስ ክርስቶስ ምርኣይ ብስልጣንን ብሃብትን ዘይ ንረኽቦ ተመክሮ ይህበና። እቲ ኻልኣይ ካብ ዛንታ እዚ ንረኽቦ ነባሪ ሓቂ ኣብ ክርስትና ደላይን ተዓባይን ምዃን ዘይከኣል እዩ። ሳልሳይ ንረኽቦ ነባር ሓቂ ኸዓ ጐይታና የሱስ ኪንዮ እናሓስቦን እንልምኖን ክገብር ዝከኣሎ ኣምላኽ እዩ። ራብዓይ ንረኽቦ ነባር ሓቂ ንየሱስ ክርስቶስ ምቕባል ብኣቋራጭ መገዲ ሓጎስ ምርካብ እዩ። እቲ ሓምሻይ ንረኽቦ ነባር ሓቂ በቲ ኣምላኽ ዝሕጐሰሉ ሓጎስ ዘይሕጐስ መዕዘምዘም ይጥራይ ክኸውን ዝኽእል። ትሻድሻይ እንረኽቦ ነባር ሓቂ ኸዓ እቲ ብሓጎስ ኣምላኽ እተበጽሐ ሰብ ነቲ ዘይከኣል ክገብር ሓይል ኣለዎ። ኣብ መወዳእታ ምድሓን መፈጸምታ እቲ ኣምላኽ ንኣብርሃም ዝሃቦ ተስፋ እምበር ብሰናይ ግብሪ ክዕደግ ዝከኣል ተመክሮ ኣይኮነን። ምድሓን
ጸጋ ጸጋ ጥራይ ታቀዳመቲ ገጽ ኢየሱስ ክርስቶስ ምርአይ በስልጣንን በሐብትን ዘይትካ ተመክሮ ይህበና ዘኬዎስ አብ ልዕል ብዙሓት አከብት ቀረጽ መንግስት ሰልጠኔ በዓል ስልጣን ይዘ ነበረ ግናኸ ስልጣኑ ዘአኽለንለንሞ ዘድልየኒ የብለይን ኪብል ዝኽኣሎ ይነበረን እቲ ዝነበሮ መንግስታዊ ሓላፍነት ዝፈጠረሉ ብዙሕ ሃብትውን ነበሮ ግናኸ ሃብትውን ሕቶ ሂወት ክምልሰሉ ኣይከኣለን ስልጣኑን ሃብቱን ነዝሓጎስ ናይ ዛ ሂወት እዚኣ ክትህልዎ እኳ ኣይሓገዛኡን ብኣንጻር እኳ ደኣ እቲ ብሓጢኣት እተኣከበ ሃብቲ ሓጢኣተኛ ከም ዝኾነ ክስምዖ ብምግባር ኣብ ሂወቱ ተወሳኺ ሃጓብ ፈጢሩሉ ነበረ ኣብ ቅድሚቶም ሓጢኣቱ ዝፈልጡ ሰባት ምንባሩ ንትብዓቱ ዝሰርቕ ድሁል ዝገብሮ ሃብቲ ነበሮ ኣብ ምድሪ ክርከብ ዝከኣል ተድላ ንሕቶ ሰብ ክምልስ ዝኽእል ነይሩ እንተዝኸውን የሱስ ክርስቶስ ናብዚ ዓለም እዚኣ መጺኡ በጃ ክሓልፍ ኣይመድለዩን ነይሩ ዘኬዎስ ንየሱስ ኣይናይ ምዃኑ ክርእዮ ይደሊ ነበረ ብምባሉ ከም ዳዊት ዘማራይ እቲ ኣብ ቅድሚ ገጽ ኣምላኽ ዘሎ ናይ ሓጎስ ጽጋብ ኣብ መዝሙረ ዳዊት 16 ፍቕዲ 11 ዘንበብክዎ ብምርካብ ክዓግብ ይደሊ ነበረ ከም ያዕቆብ ከዓ ንኣምላኽ ገጽ ንገጽ ርእየዮ እየ እሞ ነፍሰይ ድሒናያ ኽብል ይደሊ ነበረ ኣብ ዘፍጥረት 32 ፍቕዲ 30 ኸንብብ ጸኒሐ ሃብትን ስልጣንን ድዩ ተጸሊዩ ዘሎ ኣይፋሉን እንታይ ዳ ኢና ንብል ዘለና ሃብትን ስልጣንን ብዘይ የሱስ ክርስቶስ ዓማጺ እዩ ዝገብረካ ሃብትን ስልጣንን ምስ የሱስ ክርስቶስ ከዓ ኣገልጋሊ ሰብ እዩ ዝገብረካ ገለ ባህልቲ ይብሉ ገንዘብ እንተ ደኣ ትጥቀመሉ ሃሊኻ እሙን ሕያዋይ ባርያ እዩ እንተ ደኣ ገዚእካ ድማ ሕሱም ገዛኢ ይብሉ ስለዚ ገሊኦም ናይ ገንዘቦም ባሮት ብምዃን ኣብ ትሕቲ ሕሱም ገዛኢ ስለ ዝነብሩ ንሓጎስ ሂወት ኣይረኽብዋን እዮም ገሊኦም ግና ንየሱስ ክርስቶስ ኣብ ዙፋን ልቦም ገይሮም ብገንዘብ ስለ ዝጥቀሙ ንህይወት እናስተማቐርዋ ይነብሩ ካልኣይ ንረኽቦ ነባር ሓቂ ኣብ ክርስትና ደላይን ተዓባይን ምዃን ዘይከኣል እዩ ባህልቲ ይብሉ ድሌት እንተ ደኣ ሃልዩ መገዲ ኣሎ ዘኬዎስ ብምኽንያት እቲ ዝነበሮ ናይ ተፈጥሮ ጉድለት ካብ ድሌቱ ክይተርፍ ኣይንርእዮን ዘኬዎስ ኣካላዊ ቁመቱ ንየሱስ ክርስቶስ ንምርኣይ ምኽኣል ዘስኣኖ ሓጺር ነበረ ግና ኸቲ ንየሱስ ክርስቶስ ንምርኣይ ድሌቱ ከዓ ኣዝዩ ንጉዕ ስለ ዝነበረ ነቲ ክርእዮ ዝደሊ ዝነበረ ጐይታ ካብ ምርኣይ ኣያገቶን ዘኬዎስ ካብ ቁመቱ እትነውሕ ድሌት ነበረቶ ምህላው ድሌት ኣዝዩ ኣገዳሲ እዩ ነዚ ኸኣዩ ድለዩ ትረኽቡ ድማ ኢኹም ዝብለና ዘኬዎስ ንየሱስ ክርእዮ ብርቱዕ ድሌት ስለ ዝነበሮ ምስ ናይ ሥልጣን ቦታኡ ምስ ናይ ሃብቲ ቦታኡ ዘይኸይድ ስጉምቲ ከም ቈልዓ ብምጉያይ ኣብሳግላ ክሓክር ከሎ ንርእዮ ንሒደት ሰከንድታት እኳ ኺርእዮ ነታ ንሱ ኺገብራ ዝኽእል ገይሩ ጐይታ ናይ የሱስ ክርስቶስ ከዓ ዘኬዎስ ዘይተጸበዮ ኣብ ቤትካ ክውዕል ይግብኣኒ እዩ ኢሉ ዝያዳ ምዕራፍ ቀሪብዎ ኣሕዋተይ ንሕና ክንገብሮ ንኽእል ጐይታ ኣይገብረልናን እዩ ንሕና ክንገብሮ ንኽእል ምስ ገበርና ግና ነቲ ንሕና ዘይንኽእሎ ክገብረልና ይቕልጥፍ እዩ ምኽንያቱ እቲ ንገብሮ ግብሪ መርኣያ ድሌትና እዩ ኣቐዲምና ክንፈልጣ እትግባእ ሓቂላ ንሳ ኸዓ ዝኣመነ እዩ ክገብር ፍንሕንሕ ዝብል ክደግማየ ዝኣመነ እዩ ክገብር ፍንሕንሕ ዝብል ንሕና ክንገብሮ ዝግባኣና ዘይምግባርና ንዕዩ ኣምላኽ ብባዶ ኢና ነርብሖ ስለዚ ነቲ ብርቱዕ ሓይሉ ምስ ባዶ እንተ ኣርቢሕናዮ ከምዚ ዓብ ቝፅሪ ብባዶ ተራቢሑ ባዶ ዝኸውን ባዶ ንገብሮ ኣሎና ዝርእዩና የፈራርሁናዮም ግና ኸም ፍራህ ሰብ ፈሪህና ንየሱስ ክርስቶስ እንተ ደኣ ብፍታ ፍቓድና ዘይተቐቢልናዮ ሂይወትና ኣይልወጥን እዩ ናይ ዘለኣለም ማሕደርና ብዘይ የሱስ ክርስቶስ ቦታ ውሑስ ኣይኮነን ዘኬዎስ ብምኽንያት ኣብቲ ሕብረተሰብ ዝነበሮ ማሕበራዊ ክብሪ ናብ ሳግላ እንተዘይሓኩር የሱስ ክርስቶስ ኣብ ቤቱ ክውዕል ኣይምመረፀን ነይሩ ናይ ጻድቕ መከራ ብዙሕ እዩ ይብል መጽሓፍ ቅዱስ ግና ኸፈተና ፈሪህና ካብ ምስዓብ ጐይታ ናይ የሱስ ክርስቶስ ንድሕሪት ኣይንብልን ኢና ኩነታት ከባቢና ንኽንድሕን ምሽ ኣይኮነን ግናኸ ከይድሓና ክንነበሩ ተስፋ ገሃንም ጥራይ ስለ ዝጽበየና ግድን ንድሕን ብምሉእ ልብኹም እንተደሊኹምኒ ክደልዩኒ ክትረኽቡኒ ኢኹም ስለ ዝብል ብምሉእ ልብና ክንደልዮ እምበር ደለይትን ተዓበይትን ክንከውን ትምህርቲ ናይ መጽሓፍ ቅዱስ ኣይኮነን እቲ ሳልሳይ እንረኽቦ ነባሪ ሓቂ ኸዓ ጐይታ ናይ የሱስ ክርስቶስ ኪንዮ እናሓስቦን እንልምኖን ክገብር ዝከኣሎ ኣምላኽ እዩ ዝብል እዩ ኣሜን ኣብ ልዕሊ ሳግላ ኾንከዓ ነቲ ክትርእዮ እትደሊ ሰብ ንክንደይ ሰከንድታት ክትርእዮ ትኽእል ግናኸ ንሕቶ እቲ ንሓንቲ ደቂቕ እውን ትኹን ንጐይታ ናይ የሱስ ክርስቶስ ክርእዮ ዝደለየ ዘኬዎስ ንምምላስ ጐይታ ናይ የሱስ ሰለስተ ነገር ጌይሩ ንዘኬዎስ ኣንቃዕሪሩ ርጠሚትዎ ንዘኬዎስ ዘኬዎስ ኢሉ ብስሙ ጸዊዕዎ ሳልሳይ ከዓ ኣብ ቤትካ ክውዕል ይግብኣኒ ጠሚትዎ ኣብ ልቡ እተሓበ ሓያል ድሌቱ ኣንቢብሉ ርኢሉ ፍትሖ ኣውፅኢሉ ብስምካ ፈልጠካየ ኣብ ናይ ዘለኣለም ሓሳባተይ ክቱት ኢኻ ንስኻ ዳይኻ ርኢኻ ንዘይትፈልጥ እምበር ኣነስ ግርም ገይረ ብስምካ ብዘኬዎስ ፈልጠካየ ኢልዎ ስለዚ ኸዓ ናብ ቤት ደላየ ክኣቱ ኣብ ቤትካ ክውዕል ይግብኣኒ እዩ ክብል ናይ ምሉእ መዓልቲ ዕድል ሂቦ ዘኬዎስ ከመይ ዝበለት ናይ በረኸት መዓልቲ ኾን ኣሕሊፉ ይኸውን ምስ የሱስ እትሓልፍ መዓልቲ ከመይ ዝመሰለት ናይ በረኸት መዓልቲ እያ ክቡራት ኣሕዋተይ ጐይታ ንነፍሲ ወከፍ ብስምኩም ይፈልጠኩም እዩ
كم نخواخبتي ننفس وكفكم بسمكم يفلتكم يا مزمور داويت 147 فقد 4 نخواخبتي ببسمهم يسميهم تباهيل تتحفلو نتوم بفتصم لبو نابزو كلو خطنعاو مع انت كزيابير نابزلا مدرين زوراي بلاب كالايزينا معرف 16 فقد 9 تمتي او دما ندقف دكيو أبي وتولدي كم الله أزقباني انتهي قودلو الله بزبل كروي هاغنا يزتمتنا حانتس نهلو ناو أبي وتنا خماين اسمع يومبر قويتاس كريكبلنا فكرات حواتي أبكارتوم كنبري لامس مدبكو أبي داي نفرك عمتي خيداي لي زحسبكون جنزب نيرناني أكاويني خنبر حاسبخان أبكارتوم متي أملاخي قنا زترف برخت غيرو باريخني كم تبقالو زبلني كبارخ كان برخت كبركاني يبلني خمزي أمن كومود ما زارب ترابعي هابزانتا زكيوس نرخبو نبار حقي نييسوس كريستوس مقبال باقوارات مغدي حاغوس مركابي زكيوس غنا يسوس عبيت كاخو علي قبعني ومسبلو تراي دقبيتو أرحيبو بحاغوس تقبلو يبلنا تتحف حاغوس نييسوس كريستوس بمقبال أتجمر يسوس كأتخلو شفرات سلمات رعوم تقليلوم يوم زوتو نييسوس كريستوس كمنا يولك مرحاني خا مقبال بحدقت حاتيات نحاتيات أرحيقو وفويتال سفنو هيوات حقوسات كتنبر يخلكا نييسوس مقبال حرنت أبت تستمقرلو مدرخنا هيوات كتنبر التعدل سب يقبركا موت حقوس نييسوس مقبال مستنخلو قدل سب كفتح زكالو قويتا اللاليو نحنكل حنكل هيتوينا هيوات ملوس لازقبرو حاقوس يفتريو كابتي اتوتوم مس بزحي زحقوس وو حقوس زبلت حقوس الناس تمقركا تنبر زقبركا تمكري حقوس كم تبق مدهانيت لنفسها يتعيا حقوس لبي تبق مدهانيت يبل حقوس كم تبق كبي نقات يبرو حقوس لبي نقات يبرو يبل متحا قدس حقوس كم حيلي زهب مدهانيت زي حيلل حيال سبي قبركا حقوس كزيافير حيلكم يبل متحا قدس كاب زبلت حكووك ساحجي حقوسن سلامن تشيط فارمسي ايوز اتنزلا مستير من حق حقوس مركاب نيسوس كريستوس جزاءن قويتان نهيوتكا بمقباري وزجمر ركم سمعتنا مساجلو دم سلامنا اخم زلخوم بمغصال دما اتي زحلفه سومن حونا زل سناي زجمرو مغصال وي دما مملس كا موسخ زبل تمرتي وحيزو قريب زلو اسك حبيرنا خنكتاتو لينا من موهان كاتفلدو برقص قليوكم تزحاتوكم نيرا مني خان تزبلوكم كتقلتوا اي تقولونيهم كزارسو قلا قلا سبكا نزي احلف بلامو من مخاني يفلت امه نبي كم زخيدك اي فلتني اكزي ابيهر لهم معالتي نبي كتقول لهم كبلا ناري لله نبي خات غيد الله انت خات قبر كيدك ابي خات بتسه بغرميت سي اكزي ابيهر انتهي بكالو رئيز بحال نقر كتبو تحوز قبئكا نقر هي بكالو مجمرا من مخانكا تدا فليتكا بدحريقا نابتي من مخانكا كمي يركا تخيل بين من قد تخيل كمي يركا ندخد كاخ توسخلو يفلتكا ياملا لو معالت عرستي مغتصال دبليقون مغتصال موسخ جابير مسجن حسابي لو معالتي حزير اللغة حساب مستي رأي زبل حسابي زخيت رأي مالت انتا مالتي اكزي ابيهر ابلبغا زغمت الكا دحري قلا اوان ويكا دحري قلا زنوحة جيزي السخا كتكونو زلكا نقري من النتكا مالتي ناملخ سئلي ابلبغا مهلاو مالتي سلازي حدثة من تداء الرأي زيبلو خينو ويدما ابلبو كبطحو زخيل سئلي انت زيبلو ابي كم زبت سحي فلتي هيكونا تاقو عزو قعزو يكرسنا اكزي ابيهر زبلا نيربلوكم للو قعزو
ተጓዓዙ ደዋይ ትበሉ ተጓዓዙ ስለዚህ ድህርዳ ሐደ ሰብ ደይ ጓዓዝ ኮይኑ ድህርዳ ደሪቁሎ ድህርዳ ድንቅ ኮይኑሎ እዚ ዘብዚ ለውጥ የብሉን ኣብ ህይወቱ ለውጥ ድህርዳ ይብሉ ድማ ክለወጥ ኣለዎ ክጓዓዝ ኣለዎ ክደፍኦለከ ብዝኾነ ምክንያት ክደፍኦለከ ኣብ ህይወት ለውጢ እንተደኣ ዘየለ ግድን ክትጓዓዝ ኣለካ ማለት እዩ ነቲ ኣምላኽ ዝሃበና ተስፋ እምበኣር ሕጂ ብምንታይ ኢና ንጅምሮ ብጉዕዞ ክንጓዓዝ ኢና ማለት ንጓዓዝ ኢና እግዚኣብሄር ተጓዓዙ ስለ ዝበለና ክንጓዓዝ ኢና ዘህሉቅ 33 ድሕረ ባይታ እንተደኣ ርኢና እዚ ታሪክ እዚ ከም እንደገና ፀሓፎ እዩ ተባሂሉ ሙሴ እቲ ታሪክ እዚ መጀመርያ ተፃሒፉሎ ካብ ዘፃኣት ጀሚርና ስጋዕ ዘህሉቅ ምዕራፍ 30 ልክዕ ተፃሒፉሎ ኣብ 33 እግዚኣብሄር ከም ብሓድሽ ፀሓፎ ኢልዎ ካብ ረዓምሴስ ክሳብታ ጎልጎል ሞኣብ ትበሃል ቦታ 4 ዝተፈላለያ ቦታታት ተጠቂሰን ኣለዋ ኣብ 33 ንኩለን ዘና 4 ቦታታት ኣይኮናሎም ማለት ንሪአን ካብ ሓደ ክሳብ 9 ደለዋ ጥቕሲ ውሕዳት ቦታታት ክንርኢና መንፈሳዊ ትርጉመን እቲ ቦታ እንታይ እዩ እግዚኣብሄር ከነዓና እንታይ ይብለና ኣሎ ድማ ካብኡ ክንርዳ ኢና ስለዚ ፅማእቲ ሕዝቶ እዩ ዘርእየና ደሎ ጉዕዞ ተጓዒዝካ ግና መወዳእታ እውን ኣይኮነን ዘርእየና ደሎ እዚ እንታይ ደኣ ኣብ ሓደ ናይ ለውጢ ነጥቢ በፂሕኻ ካብቲ ናይ ለውጢ ነጥቢ ድማ እንታይ ትገብር እዩ ዘርኢ ተጓዒዝካ ሲ መቐይሮ ተምፀሉ ሂወት እዩ ዘርኢ ዳ እምበር ብምሉእ ሂወት ኣይኮነን ዘርእየና ምክንያቱ መወዳእታና እንታይ ንዓና መንግስቲ ኣምላኽ እዩ መወዳእታና መንግስቲ ኣምላኽ እዩ መወዳእታና እዚ ኣሜሪካ ኣይኮነን መወዳእታና ካናዳ ኣይኮነን መወዳእታና ኬንያ ኣይኮነን መወዳእታና ኤርትራ ኣይኮነን መወዳእታና መንግስቲ ኣምላኽ እዩ ሰብ ነተን ዝነብረን 70 ዓመታት ድን 80 ዓመታት መወዳእቱ እንታይ እዩ መንግስቲ ኣምላኽ እዩ ስለዚ እግዚኣብሄር ግና ነቲ 70 ዓመት ሓሊፍና ንነብሮ ናይ ዘለኣለም ሂወት ቅድሚ ምብፃሕና መቐይሮ ዝበሃል ነጥቢ የርእየና ኣለሎ ማለት እዩ መቐይሮ ዝበሃል ነገር ኣሎ ክትሰፍሮ ዝግበአካ ነጥቢ ኣሎ ኣብዚ ቐድካ እዩ ትስፈር ክትሰፍሮ ዝግበአካ ነጥቢ ኣሎ እግዚኣብሄር ክንሰፍሮ ዝግበአና ነጥቢ የርእየና ኣሎ ድኾነ ሰብሲ ኣብ ሂወት እሲ ኣብ ሓደ ቦታ ኣይኮነን ተደኪኑ ምሽ ኣይኮነን እዩ ኣነሲ ታዝተወለድ ኩላ ቦታ ሆስፒታል ተኮይና ሲ ኣብታ ሆስፒታል ኣይኮንኩን ዘሎ ክስጋ ሕጂ ወፅ ካብ ሆስፒታል ወፅ ገለገለ ክንደይ ናይ ሂወት ለውጥ ርእየ ሲ ኬንያ በፅሐ ኣብዲኹም ደሎ ኣብቲ ዝተወለድኩም ድሎኹም ኣብቲ ዝተወልደሉ ዘሎ ስጋ ሕጂ ስከ የለን ስለዚ ናብ ካልእ ቦታ ድማ ብሓንቲ መዓልትኻ ይብፅሓን እዩ ኣይኮነን ናብ ካልእ ቦታ ብፅባሕ ኣይትበፅሑን ኢኹም ለውጢ እንተደሊኻ እንታይ እዩ ፕሮግረሲቭ እዩ ለውጢ እንተደሊኻ እንታይ እዩ ኩሉ ግዜ ዘገምታዊ ነገር ኩሉ ግዜ እትገብሮ እንዳተጓዓዝካ ትልወጦ ለውጢ እዩ ስለዚ ኣብ መንጎቲ ዝጀመርካሉ ቦታን ኣብ መንጎቲ እትበፅሖ ቦታን እንታይ ኣሎ ማለት እዩ ርሕቐት ኣሎ ገለ ዝተወሰነ ርሕቐት ኣሎ ማለት እዩ ስለዚ ብዙሕ ምጓዓዝ ኣብ ሂወትካ ኣሎ ካብ ቦታ ናብ ቦታ ትጓዓዝ ካብ ከተማ ናብ ከተማ ትጓዓዝ ካብ ሃገር ናብ ሃገር ትጓዓዝ ካብ ትምህርቲ ናብ ትምህርቲ ካብ ደረጃ ናብ ደረጃ ትጓዓዝ ካብ መንፈሳዊ ብፅሕና ናብ መንፈሳዊ ብፅሕና ከዓ ትጓዓዝ ኣብ ሓደ ኣይንበርኒ ኣብ ሓደ ኣይትንበሩ ድንኪ ትኹኑ ማለት እየ ኣብ ሓደ ኣይንበርኒ ብሓደ ሰብሲ ብሓንቲ ወገንፂ ክፈልጠኩም የብሉ ተነዋወጡ ተቀያየሩ ተንቀሳቀሱ ምንቅስቃሲ ፅቡቅ እዩ ከምዚ ከማይ ከማን ቅርፅካ ፅቡቅ ገብረካ ኣይትገጅፍን ማለት እየ ኮ ስለዚ ኩነታት ይቕየር ካብ ሓደ ኩነታት ናብ ሓደ ኩነታት ካብ ሓደ ቦታ ናብ ሓደ ቦታ ካብ ሓደ ደረጃ ናብ ሓደ ደረጃ እንታ ክትገብር ኣለካ ክትበፅሕ ኣለካ ሂወት እንታይ እዩ ምንቅስቃስ ሂወት እንታይ እዩ ጉዕዞ ስለዚ ጉዕዞ ኣብ ሂወት ኣገዳሲ እዩ ኣእምራዊ ለውጢ ክትገብር ኣለካ ንኣብነሲ ወዲ 80 ዓመት ኮይኑ ሲ ናይ ወዲ 3 ዓመት እንተሓሲቡ ወይ ከዓ ወዲ 4 ዓመት ተሓሲቡ እንታይ ትብልዎ ኣለኹም እኮ 20 ዓመቶም ገይሮም ሲ ናይ ወዲ 8 ዓመት ፃወቱ ዝደልዩ ገለ ኣይትርእን ኢኹም ኣሎ ሪታርዴሽን ድበሃል ነገር ኣሎ ሪታርድ ድኾን ሰብ ስጉኡ ክንዲገለ ይኸውን ኣእምሮኻ ካብዚ ይሰውረና እግዚኣብሔር ኣብ ቤት ኣምላኽ እዚ ዓመታት ካ ኣቁፅር ኣቢልካሲ ዩኣር ሪታርድ ማለት እዩ ካብዚ ተንቀሳቐሱ ይብለና ኣሎ እግዚኣብሔር ካበይ ካብዚ ሪታርዴሽን ድበሃል ለውጢ ኣምፁ ይብለና ኣሎ ካብዚ ዘይጉብዝ መንፈሳዊ ሂወት ካብዚ ዘይቂር ባህር ዘለዎ ሂወት ካብዚ ዘይልወጥ ነገር ካብኡ እንታይ ግበሩ ተንቀሳቀሱ ዝከበል ምጓዓዝ ዝበሃል ተጓዓዝ ሕጂ ክንጓዓዝ ኢና ኣሜን ካበይና ክንጅምር ናበይና ክንከይድ ክንፈልጥ ኢና ምክንያቱ ክርስትና ሲ እንታይ ኣይኮነን ደው ኢልካ ሓወልቲ ምዃን ኣይኮነን ክርስትና ለውጢ ዘለዎ ምንቅስቃስ ዘለዎ ሂወት እዩ ናብቲ ናይ ተስፋ ምድሪ ክትበፅሕ ክትገብር ኣለካ ክትጓዓዝ ኣለካ ብእግርኻ ዲኻ ብመኪና ዲኻ ብዝተፈላለየ ሓደ ፕሮቨርብ ኣ ሓደ ጠቕስ ብሎ እንታይ ይብል እንተ ደኣ ክትጎይ ክኢልካ ጉየ ክትጎይ ተደይ ክኢልካ ወክ ግበር ተንቀሳቀስ ብእግርኻ ክድ ክትንቀሳቀስ ተደይ ክኢልካ ከምዚ ምሻ ኣሎ ፍሑቅ ኢልካ ክድ ፍሑቅ ክትብል ተደይ ኢልካ ከማን በጢኢልካ ዋላ ፈትኖ ዝበሃል ኣሉ ስለዚ ተረዲኹምኒ ኩሉ ግዜ ኣብ ሂወትካ ሲ ጎይኻ ክትበፅሖ ትኽእል ጎይኻ ብፀሓዮ ቀሴልካ ክትበፅሖ ትኽእል ከ ቀሴልካ ብፀሓዮ ዕንክሊል ኢልካ ክትበፅሖ ትኽእል ከ ዕንክሊል ኢልካ ብፀሓዮ ኩሉ ግዜ ብሓደ መዓልቲ ዕላማካ ይብፅሐኒ ብሓደ ለይቲ ውግሕ ኢላ ሲ ኣብቲ ትደልዮ ነገር ኣይብፅሐኒ
ስለዚ ኣብ ህይወትኩም ሲ ክትጓዓዙ ከለኹም ኣይትፍርሁ ብዙሕ ምክንያቱ ተተጓዓዝካ ሲ ካብ ሓደ ቦታ ካብ ኤርትራ ተበጊዝካ ኬንያ ተበፂሕካ ሲ ፅቡቅ እዩ ጉዕዞ እዩ እንታይ ኮነካ ከማ ኣትሊስ ኣብ ኤርትራ ሃሩር ነበረ ሲ ኣብ ኬንያ ሲ ጠሊ ዘለዎ በፅሕካ ክእል እያ ተጓዓዝ ስለዚ ኣብ ሓደ ጠጠው ኣይትበል ኣብ ሓደ ጠጠው ምባል ፅቡቅ ኣይኮነ ጉዕዞ የድልየና ኣሎ ስለዚ እስራኤላውያን ኣስማቶም ክፅውዑ ከለዉ እንታይ ተባሂሎም ፅውዑ ዕብራውያን ዕብራውያን ማለት እንታይ ማለት መሲልኩም ክነግሮ ቃል ብቓላ ጓኖት ማለት እዩ እስራኤላውያን እንታይ ማለት እዩ ጓኖት ማለት እዩ ኣብ ሓደ ቦታ ይኸዱ ኣጣፂኦም ካ መፂኦም እንታወት እዮም ይላለዩ ኣብታ ሓንቲ ቦታ ይንቀሳቀሱ መን እዮም ከዚኦም መፂኦም ናበይ ንምብፃሒ ግና ኩሉ ጓና ኮይኖም ነይሮም ናብቲ መዓርን ፀባን ዘውሕስ ናብቲ ናይ መወዳእታ ዓላማ ኣምላኽ ክንምብፃሒ ስለዚ ኣብ ህይወትና ዕብራውያን ምዃን ነድልየና ዕብራውያን ምዃን ድ ዝጓዓዝ ሂወት ካብ ሓደ ደረጃ ናብቲ ሓደ ደረጃ ካብ ሓደ ቦታ ናብቲ ሓደ ቦታ ካብ ሓደ ለውጢ ናብቲ ሓደ ለውጢ ምጓዓዝ ዘድልየና እዩ ትልውጥ ኩሉ ትልውጥ ምልዋፅ ፅቦ እዩ ምግቢ ከማ ንልውጥ ለውጢ ፅቦ እዩ ስለዚ ኩሉ ግዜ ለውጢ ግና ብምንታይ ብምጓዓዝ እዩ ምጓዓዝ እዩ ድመፅእ ስለዚ ኣብ ሓደ ቦታ ዘይምቓም ኣብ ሓደ ቦታ ዘይቀም እንተኮይኑ እንታይ ይበሃል ዕብራዊ እግዚኣብሄር ነዚኦም ዕብራውያን ዝኾኑ ሰባት ንዕኦም ተስፋ ሂቦም ንስኻትኩም ድማ ዘርኢ ኣብርሃም ስለ ዝኾንኩም እንታይ ኢኹም ዕብራውያን ኢኹም ኣሕዋተይ ኣነ ነገረኩም ዕብራውያን ስለ ዝኾንኩም ምጓዓዝ ከድልየኩም እዩ ቀዳማይ ነጥብና እምበኣር ቀዳማይ ነጥብና ሕጂ ካበይ ከምዝተበገስካ ፍለጥ መጀመርያ ካበይ ኢኻ ትብገስ ዘለኻ መበገሲ ኢኻ ነጥብስ ክትፈልጥ ኣለካ ንሙሴ እንታይ ኢልዎ ምጓዓዞም ብትእዛዝ እግዚኣብሄር ፅሓፍ ወኢልዎ ክፅሕፍ ተኮይኑ ግን ሙሴ እንታ ክፅሕፍ ኣለዎ መጀመርያ ካበይ ተበጊዙ ኣብ ሂወትካ ካበይ ተበጊስካ ንስኻ ኣብ ሂወትኪ ካበይ ተበጊስኪ ኣብዚ ደረጃ እዚ ክትበፅሕ ሲ ካበይ ተበጊስካ ማዕረ ክንደይ ከም ዝኸድካ ክትፈልጥ እንተኾንካ እንታ ክትገብር ኣለካ ካበይ ከም ዝተበገስካ መጀመርያ ፍለጥ ካበይ ከም ዝተበገስካ እንተዛ ደይ ትፈልጥ ኮንካ ማዕረ ክንደይ ከም ዝኸድካ ማዕረ ክንደይ ከም ዝተለወጥካ ማዕረ ክንደይ ቅያር ኣብ ሂወትካ ከም ዘለካ ትፈልጥ ኣይትኽእልን እያ ዝበዝሐ ሽግርና ድማ እዚ ካበይ ከም ዝተበገስኩም ኩልኹም ኣይትፈልጡን እዮም ካበይ ከም ዝተበገስኩም ኣይትፈልጡን እዮም ኣብ ሂወት ሰብ ካበይ ከም ዝተበገሰ እንተደኣ ፈሊጡ ኣበይ ከም ዝበፅሕ ፈልጥ እዩ ማዕረ ክንደይ ለውጢ ከም ዝገበረ ድማ ፈልጥ መንፈሳዊ ህይወትኩም ዓቅንወስከ መንፈሳዊ ህይወትኩም ለውጢ ጌርኩም ዶ ዓብኹም ዶ ኩሉ ዓቅንዎ ክትዕቅንዎ ይትኽእሉን ኢኹም ምክንያቱ ኣበይ ከም ዝነበርኩም ኣይትፈልጡን ኢኹም ለውጢ ደሊ ሰብ እምበኣር ኣበይ ከም ዝነበረ ካበይ ይብገስ ምዃኑ ክፈልጥ ኣለዎም እዩ ካበይ ኢኹም ተበጊስኩም ሓወልቲ ትኽሉላ ካብ ዝተበገስኩምላ ቦታ መጀመርያ ኣብኣ ገለ ነገር ግበሩላ ሎሚ እንተደኣ መንፈሳዊ ህይወትኩም ለውጢ ዘይብሉ ናይ ጸሎት ግዜ እንተሃሊኩም ለውጢ የብለይን ሎሚ ድሕሪ ሰለስተ ወርሒ ከምዚ ለውጢ ክገብረ የልካ ኢካ ትኸይድ ካበይ ከም ዝተበገስካ ራእይ ድሕሪ ሰለስተ ወርሒ ተመሊስካ ርኣዮ ዋላ ናብቲ ዓላማኻ ናብቲ ናይ መወዳእታ ክትልወጦ ትደሊ ነገር ኣይትለወጥ ዝገበርካዮ ፕሮግረስ ወይ ከዓ ዝተለወጥካዮ ደረጃ ግና ፍለጥ ሙሉእ ምልዋጥ እኮ ኣብ መወዳእታ እዩ ማዕር ክንደይ ከም ዝተለወጥካ ግና ቸግበር መጀመርያ ኣብ ህይወትና ካበይ ከም ዝተበገስና ይንፈልጥ ኢና ኩላትና ብንፋስ ዝኸይድ በዝሕ ክነግረኩም ኣነ ብንፋስ ሞቕ ተይላትካ ትብል ድሕሪዩ ዝሕል ትብል ካበይ ተበጊስካ ሎም መዓልቲ እግዚኣብሔር ካበይ ኣበጊስካ ኣሎ ናበይ ኣቢሉ ከብፅሐካ ይደል ደሎ ካበይ ከም ዝተበገስካ ግና መጀመርያ ንስኻ ፅሓፉ ካበይ ከም ዝተበገስካ እንተደኣ ፈሊጥካ ናበይ ከም ትኸይድ ትፈልጥ ኢኻ ማለት እዩ
ክቡራት ሰማዕትና ኣገልግሎት ድምፂ ሰላም ና ኢኹም ክትከታተሉ ጸኒሕኩም ብኢንተርነት ንእትከታተሉ ኣብ መርበብ ሓበሬታ www ሰላምና .org ትረኽቡና ከምኡ ውን ብፌስቡክን ብዩቱብን ኣብ ቮይስ ኦፍ ሰላምና ትረኽቡና ሕቶ ርእይቶ ወይ ከዓ ከተበርክትዎ እትደልዩ ሓበሬታ ምስ ዝህልወኩም ቮይስ ኦፍ ሰላምና @yahoo.com ኢልኩም ስደዱልና ጸባሕ ናይ መዝሙር ምርጫ ክፍለ ጊዜና ክትከታተሉ ብኽብሪ ንዕድመኩም ايه